ከመይ ኣምሲኹም ዝኸበርኩም ተኸታተልቲ? ሰዓት 9 ኣኺሉ ንሎሚ 2 ሚያዝያ ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣለና። ክንከታተሉና ብኽብሪ ዝዕድም ጴጥሮስ መንግሴ። ኣርእስተ ዜና። ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ደቡብ ሱዳን ሳልቫ ኪር ማያርዲት መልእኽቲ ሰዲዱ። ኣብ ከተማ ከረን ኣብ መስመር ረሳሕ ፈሳሲ ዝጸንሐ ጸገማት ንምፍታሕ ዝተጀመረ ስራሕ ቀዳማይ ገጹ ተዛዚሙ። ኣብ ምምሕዳር ከባቢ ሊባን ንኡስ ዞባ ሎጎ ዓንሰባ ዝጸንሐ ጸገም ስተ ማይ ንምቅላል ሓዳስ ዲጋ ትህነጽ ኣላ። ሴኔጋል ተጠቃምነት ግዝኣት ፈረንሳ ዝነበራ ሃገራት ኣፍሪካ ክግልገላሉ ንዝጸንሓ ሓበራዊ ባጤራ ከተቋርጾ ምዃና ሓቢራ። ኣሜሪካ ንፊሊፒንስ ልዕሊ 5.5 ቢልዮን ዶላር ዝዋግአን 20 ናይ ውግእ ነፈርቲ ክሸጠላ ወሲና። ፕሬዚደንት ሩስያ ቭላድሚር ፑቲን ቁጽሪ ኣባላት ሰራዊቱ ክብ ንምባል 160,000 መንእሰያት ክኽተቡ ምዃኖም ሓቢሩ። ብኣማኻሪ ፕሬዚደንት ኣቶ የማነ ገብረኣብ ዝተመርሐ ልኡኽ ኤርትራ ሎሚ ረቡዕ 2 ሚያዝያ ኣብ ሰዓታት ንግሆ መልእኽቲ ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ሪፓብሊክ ደቡብ ሱዳን ሳልቫ ኪር ማያርዲት ኣብጺሑ። መልእኽቲ ፕሬዚደንት ኢሳያስ ናይ ነዊሕ እዋን ምሕዝነት ህዝብን መንግስትን ኤርትራ ምስ ሓው ህዝብን መንግስትን ደቡብ ሱዳን ደጊሙ ዘረጋግጽ፣ ክልተኣዊ ምትሕግጋዝ ንምድንፋዕ ተጨባጢ መደባት ዘለዎ፣ ከምኡውን ኣብ ዞባ ቀርኒ ኣፍሪካ ኣብ ውሽጥን መንጎን ሃገራት ዞባ ሰላምን ርግኣትን ንምስፋን ምትሕብባር ንምድንፋዕ ዝሕግዝ እማመ ዝሓዘ እዩ። ኣብቲ ኣጋጣሚ ፕሬዚደንት ሳልቫ ኪር ስለቲ ካብ ፕሬዚደንት ኢሳያስ ዝተላእከ እዋናዊ መልእኽቲ ምስጋና ድሕሪ ምቕራብ፣ ኣብ መንጎ ኤርትራን ሪፓብሊክ ደቡብ ሱዳንን ስጡም ኣረኣእያ ከም ዘሎ ኣረጋጊጹ። ኤርትራውያን መንእሰያት ነበርቲ ስዊዘርላንድ ተሳትፎኦምን ኣበርክቶኦምን ኣብ ሃገራውን ማሕበረ ኮማውን ንጥፈታት ንምዕዛዝ ውዳቤታቶም ንምስፋሕን ንምድልዳልን ዝዓለመ ዋዕላ ኣቃኒዖም። ካብቲ ቦታ ዝበጽሓና ትሕዝቶ ብመልክዕ ጸብጻብ ተዋሂዱ ኣሎ። እልልታ ሃብተ ማርያም ከተቕርቦ እያ። ኣብ ስዊዘርላንድ ዝነብሩ ኤርትራውያን መንእሰያት ተመክሮታቶም ዝለዋወጥሉን ንቕሓቶም ዘበርኽሎም ባይታ ብምፍጣር፣ በብከባቢኡ ተበጋጊሱ ዘሎ ውዳቤታቶም ንምስፋሕን ንምድንፋዕን ዝዓለመ ዋዕላ ብ29 መጋቢት ኣብ ካንቶን ቲቺኖ ከተማ ሉጋኖ ኣቃኒዖም። ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድን ቀዋሚ ልኡኽ ናብ ቤት ጽሕፈት ውድብ ሕቡራት ሃገራት ኣብ ጀኔቫን ኣቶ ሃብቶም ዘርኣይ፣ ተሳተፍቲ ኣብ ህሉው ኩነታት ሃገርን ምዕባለታት ዞባናን ኣመልኪቱ ኣብ ዘካየዶ ሰሚናር፣ ውዳቤታትናን መሳርዕናን ብምስጣም፣ ሃገራዊ ክብርታትን መንነትን ብምዕቃብ፣ ከምኡ እውን ካብ ሓዲድ መኸተናን ልምዓትናን ከይተኣለናን ከይተዛነናን ናብ ሽቶና ክንምርሽ ከም ዝግባእ ኣስሚሩሉ። ሓላፊ ህዝባውን ኮማውን ጉዳያት ኣቶ ተወልደ ዮውሃንስ ብጊድኡ፣ ባህልን ክብርታትን ሕብረተሰብ ኤርትራ ንምኹላዕን ናብ ሓድሽ ወለዶ ንምስግጋሩን እቲ ቀንድን መሰረታዊ ዕጥቂ ንቕሓትን ውዳበን ከም ዝኾነ ብምጥቃስ፣ መንእሰያት ንቕሓቶም ብምብራኽን ውዳቤታቶም ብምድልዳልን ኣበርክቶም ኣብ ልምዓት ሃገር ንምዕዛዝ ኣበርቲዖም ክሰርሑ ተላብዩ። ኣብ መወዳእታ ኣቦ ወንበር ውዳበ መንእሰያት ስዊዘርላንድ መንእሰይ ኤልሻዳይ መስፍን ንዕላማን ዕማማትን ከምኡ እውን ቅርጺ ውዳበ ጨንፈሮም ዝምልከት መግለጺ ኣቕሪቡ። ተሳተፍቲ ብወገኖም ተመሳሰሊ ሰሚናራትን ርክባትን ቀጻልነት ክህልዎ ብምልባው ድልውነቶም ንዝበረኸ መኸተ ኣረጋጊጾም። እቲ ኣጋጣሚ ካብ ሕቡራት መንግስታት ኣሜሪካ፣ ጀርመን፣ ብሪጣንያን ሽወደንን ዝመጹ ገዳይም ድምጻውያንን ሙዚቀኛታትን ብዘቕረብዎ ባህላዊ መሰናድኦ ደሚቑ ነይሩ። ኣብ ከተማ ከረን ኣብ መስመር ረሳሕ ፈሳሲ ዝጸንሐ ጸገማት ንምፍታሕ ይስራሕ ኣሎ። ነቲ ዕማም ብዝምልከት ወኪል ኤሪና ቤትኤል ሰሎሞን ዘዳለወቶ ትሕዝቶ ኣሎ። ፍርቱና ዓንዶም ከተቕርቦ እያ። ኣብ ከተማ ከረን ንኣስታት 3 ኣዋርሕ ዝቐጸለን ኣስታት 3 ሚልዮን ናቕፋ ዝወደአን ብማሽነሪ ዝተደገፈ ቀዳማይ ገጽ መስርሕ ጽገና መስመር ረሳሕ ፈሳሲ ተዛዚሙ። ምስ ኣቀማምጣ ከተማ ተሳንዩ ዝኸይድ መወገኒ ረሳሕ ፈሳስን ደረቕ ጓሓፍን ንምውዳድ ነዊሕ ዝወሰደ መጽናዕቲ ክካየድ ምጽንሑ ዝሓበረ ኣመሓዳሪ ከተማ ከረን ኣቶ ረዘነ ኣርኣያ፣ እቲ ዝተዓመ ስራሕ ኣካል ናቱ ከም ዝኾነ ኣብሪሁ። እቲ መስመር ብማእከል ህዝቢ ዝነብረሉ ከባቢታት ሰንጢቑ ዝሓልፍ ብምዃኑ፣ ከሸግር ዝጸንሐ ቦታታት ተለልዩ፣ ረሳሕ ፈሳሲ ብሓደ መስመር ናብ ዝግብኦ ቦታ ንምብጽሑ ዝተጀመረ ቀዳማይ ገጽ ናይቲ ፕሮጀክት ከም እተጻፈፈ ገሊጹ። ኣብቲ መስርሕ ካብ ሰራሕተኛታት መንግስቲ፣ ህዝቢ፣ ኣባላት ሓይልታት ምክልኻልን ኩባንያ ህንጻ ሰገንን ኣስታት 4000 ጉልበት ከም እተሳተፈ ኣቶ ረዛነ ብተወሳኺ ሓቢሩ። ጽሬት ከተማ ክሕሎ፣ ውሕሉል መስርሕ ምውጋን ጓሓፍ ክህሉ ኣለዎ ዝበለ ኣቶ ረዘነ፣ ደረቕ ጓሓፍ ምስ ረሳሕ ፈሳሲ ሓዊስካ ምጉሓፍ ብፍላይ ኣብ ትካላት ከም ዝረአ ብምግላጽ፣ ሕብረተሰብ ንቕሓቱ ኣበሪኹ ግቡእ ምሕደራ ጓሓፍ ክኽተል ኣዘኻኺሩ። እቲ ናይ ጽገና መደብ ቀጻሊ ምዃኑ ዝገለጸ ኣቶ ረዘነ፣ ሕጽረት ባጎኒታትን እርጋን ናይ ጓሓፍ መካይንን ካብ ቀንዲ ብድሆታት ጽሬት ከተማ ብምዃኑ ቆላሕታ ክግበረሉ ተማሕጺኑ። ኣብ መወዳእታ ኣቶ ረዘነ፣ ነቲ ስራሕ ንምዕዋት ንዝጸዓሩን ኣበርክቶ ንዝገበሩን ምስጋና ኣቕሪቡ። ኣብ ምምሕዳር ከባቢ ሊባን ንኡስ ዞባ ሎጋ ዓንሰባ ነበርቲ ዓቕምታቶም ኣወሃሂዶም ዝወሰድዎ ተበግሶ ሓዳስ ዲጋ ትህነጽ ኣላ። እዛ ኣብ ኣኼታ ትህነጽ ዘላ ዲጋ ኣብቲ ከባቢ ዝጸንሐ ሽግር ዝስተ ማይ ሰብን ጥሪትን ንምቅላል ትስራሕ ከም ዘላ ኣመሓዳሪ ምምሕዳር ከባቢ ሊባን ኣቶ ተስፋይ ከሰተን ሓላፊት ኣሃዱ ቁጠባዊ ልምዓት ንኡስ ዞባ ወይዘሮ ኤልሳ ሩስቶምን ገሊጾም። ነቲ ስራሕ ዝመርሕ ዘሎ ኢንጂነር ተመስገን ጎይቶም ኣብ ዝሃቦ ሓበሬታ፣ እታ ዲጋ ምስ ተዛዘመት 13 ሜትሮ ቁመትን 11 ሜትሮ ንውሓትን ከም ዝህልዋን ኣስታት 500,000 ሜትሮ ኩቦ ማይ ክትሕዝ ከም ትኽእልን ብምጥቃስ፣ ነበርቲ ጀሚሮሞ ዘለዉ ዕማም ኣብ መፈጸምትኡ ክሳብ ዝበጽሕ ብትግሃት ክሰርሑ ኣዘኻኺሩ። እምነ መሰረት ዘንበረ ኣመሓዳሪ ንኡስ ዞባ ሎጋ ዓንሰባ ኣቶ ኣብርሃም ሓጎስ ብወገኑ፣ ዲጋ ኣኼታ መቐጸልታ ናይቲ ብደረጃ ንኡስ ዞባ ብዕቱብ ተታሒዙ ዘሎ ህንጸት ከዘንቲ ማይ ከም ዝኾነት ብምሕባር፣ ኣብ ዝሓለፈ 5 ዓመታት ብዝተሰላሰለ ስራሕ 80 ሚእታዊት ካብ ነበርቲ ጽሩይ ማይ ክሰትዩ ከም ዝበቕዑ፣ ኣብ ኮልኮል ጀቓን ጽላለን ድማ ክልተ ዲጋታት ናይ ምህናጽ መደብ ከም ዘሎ ኣነጺሩ። ክኢላ ምዕቃብ ሓመድን ማይን ኣቶ ቴድሮስ ምሕረተኣብ ድማ፣ ኣብ ህንጸት ዲጋ መቐርካ ዝተራእየ ውህደት ኣብ ህንጸት ዲጋ ኣኼታ ከም ዝድገም ዘለዎ ጽኑዕ እምነት ገሊጹ። ኣብ ንኡስ ዞባ ኣፍዓበት ኣብ ምርግጋጽ ውሕስነት ንሰብን ጥሪትን ዘገልግል ማይ ከምኡውን ሕርሻዊ ልምዓት ዘተኮረ ንጥፈታት ይካየድ ኣሎ። ንጸብጻብ ወኪል ኤሪና ኢብራሂም ነፋዕ፣ ፌሩዝ ሙሴ ከተቕርቦ እያ። ኣብ ንኡስ ዞባ ኣፍዓበት ዓቕሚ ሓረስቶት ኣብ ልምዓት ኣሕምልትን ፍረታትን ከምኡውን ዕቃበ ሃብቲ ማይ ክብ ንምባል ሰፊሕ መደባት ይሰላሰል ከም ዘሎ ሓላፊ ኣሃዱ ቁጠባዊ ልምዓት ኣቶ እድሪስ ዑስማን ሓቢሮም። ኣብ ምምሕዳራት ከባቢ ቃምጨዋ፣ ህካኖን ኩብኩብን ዝተጀመረ ልምዓት ኣሕምልቲ ብዝተዋህለለ ተመክሮ ከምኡውን ክኢላታት ሕርሻ ብዝህብዎ ስልጠናታትን ኣስተምህሮታትን ኣብ ባይታ ለውጢ የምጽእ ከም ዘሎ ብምጥቃስ፣ ናብ ልምዓት ፍረታት ኣራንሺ፣ ተምርን ለሚንን ናብ ዝሰጋገረሉ ደረጃ በጺሑ ከም ዘሎ ገሊጹ። ኣቶ እድሪስ ኣስዒቡ፣ ውሕስነት ዝስተ ማይ ሰብን ጥሪትን ንምውሓስ ብህዝቢ፣ ሓይልታት ምክልኻልን ፕሮጀክት ዓዲ ሃሎን ኣብ ምምሕዳራት ከባቢ ምህዳፍ፣ ኣይዳብ፣ ኣስቃቕን ሻባይ መንደርን ዝተሃንጻ ዲጋታት ዓብዪ ኣስተዋጽኦ ይገብራ ከም ዘለዋ ብምሕባር፣ ኣብ ከባቢኤን ክሳብ 500 ሄክታር ይለምዕ ከም ዘሎ ኣፍሊጡ። ውሕስነት ዝስተ ማይ ሰብ ንምርግጋጽ ታንከራት ብምውዳድ ዝካየድ ዘሎ ስራሕ፣ ምስ ብዝሒ ተቐማጦን ዝሳግማ ስድራ ቤታትን እኹል ስለ ዘይኮነ ክቕጽል ምዃኑ ብምሕባር፣ ኣብቲ ስራሕ ንዝሳተፋ ዘለዋ ኣሃዱታት፣ ብቐንዱ ድማ ፕሮጀክት ዓዲ ሃሎ፣ ክፍላተ ሰራዊት 30ን 31ን ከምኡውን ህዝቢ ሞጊሱ። ሓላፊ ልምዓት ማይ ከተማ ኣፍዓበት ኣቶ በረኸት ገብረሂወትን ካብ ኩባንያ ዓዲ ሃሎ ኣቶ ኣሮን ሙሉብርሃን ብወገኖም፣ መስርሕ ምዝርጋሕ ናብ ነቑጣታት ጽሩይ ማይ 50 ሚእታዊት ከም እተዓመን እቲ ስራሕ ብጽቡቕ ይቕጽል ከም ዘሎን ኣረጋጊጾም። ነበርቲ ብግዲኦም፣ ኣቐዲሞም ዝስተ ማይ ንምርካብ ርሑቕ ክጓዓዙ ይግደዱ ምንባሮም ብምዝካር፣ ነቲ ዝዕመም ዘሎ ስራሕ ንምዝዛም ካብኦም ዝሕተት ኣበርክቶ ከም ዝገብሩ ኣረጋጊጾም። ኣብ ዓላ እትርከብ ኣሕዳሪት ቤት ትምህርቲ ካልኣይ ደረጃ እዚ ማእከል ናይ 2024/25 ዓመተ ትምህርቲ ኣካዳሚያዊ ንጥፈታት ኣብ 1 ሚያዝያ ዛዚማ። ኣብቲ ኣዛዚ እዚ ማእከል ብሪጋደር ጀነራል ተኽለ ክፍላይ ዝተረኸበሉ ስነ ስርዓት፣ ሓላፊ ስታፍ ምምሕዳር ሌተና ኮሎኔል ቴድሮስ ተሾመን ሓላፊ እታ ቤት ትምህርቲ መምህር ሰሎሞን ገብረመስቀልን ኣብ ዘስምዕዎ ቃል፣ ካብ ዝተፈላለያ ኣሃዱታት ዝተዋጽኡ 328 ተምሃሮ ተቐቢላ፣ ካብ ታሽዓይ ክሳብ 12 ክፍሊ ከተምህር ከም ዝሓገየት ብምሕባር፣ መጠን ምሕላፍ ኣስታት 94 ሚእታዊት ከም ዝኾነ ሓቢሮም። ወኪል ተምሃሮ ብወገኑ፣ ኣብታ ቤት ትምህርቲ ዝተዋደደ ትሕተ ቅርጽን ዝተማልአ መነባብሮን ትምህርቶም ብግቡእ ክከታተሉ ከም ዘኽኣሎም ብምጥቃስ፣ ከካብ ኣሃዱኦም ዝተላእኩ ተምሃሮ ነዚ ዕድል እዚ ብግቡእ ክጥቀምሉ ተላብዩ። ኣብ መወዳእታ ኣዛዚ እዚ ማእከል ብሪጋደር ጀነራል ተኽለ ክፍላይ ኣብ ህንጸት ናይታ ቤት ትምህርቲ ኣበርክቶ ንዝገበሩ ኣካላት ድሕሪ ምምስጋን፣ ደቂ ኣንስትዮ እውን ተኻፈልቲ ናይቲ ዕድል ንክኾና ብዕቱብ ክስራሕ ተላብዩ። ኣሕዳሪት ቤት ትምህርቲ ካልኣይ ደረጃ እዚ ማእከል ካብተን ኣብ ሃገራዊ መልቀቂ ፈተና ዓመተ ትምህርቲ 2024-25 ተምሃሮ ዘሳተፋ ኣብያተ ትምህርቲ እያ። ጨንፈር ማሕበር ወሃብቲ ኣገልግሎት ቱሪዝም ዞባ ደቡብ ኣብ ንኡስ ዞባ ሰገነይቲ ንዝነጥፉ ኣባላቱ ኣብ ስርሖም ክኽተልዎ ኣብ ዝግባእ ስነ ምግባር ዘተኮረ ኣስተምህሮ ሂቡ። ኣቦ ወንበር ጨንፈር ኣቶ ሰለሞን ፈቓዱ ኣብ መግለጺኡ፣ ትካላት ወሃብቲ ኣገልግሎት መምርሒታትን ሕግታትን ንግዲ ተኸቲለን ንዓማዊለን ዘዕግብ ኣገልግሎት ክህባ ከም ዝግባእ ጠቒሱ፣ ሓሓሊፉ ብገለ ሰብ ትካላት ዝረአ ዘይምኽኑይ ወሰኽ ዋጋታትን ዘይሕጋዊ ኣሰራርሓን ክውገድ ጸዊዑ። ኣብ መንጎ ኣስራሕትን ሰራሕተኛታትን ዝግበር ስምምዓት ብመሰረት ሕጊ ዕዮ ሕጋዊ መስርሕ ዝተኸተለ ክኸውን ዘዘኻኸረ ኣቶ ሰለሙን፣ ኣባላት ስሉጥነትን ጽፈትን ኣገልግሎት መለለይኦም ገይሮም ክነጥፉ ኣዘኻኺሩ። ኣብ ዝሓለፈ 3 ዓመታት በቲ ጨንፈር ንዝተዓመ ስራሕ ኣመልኪታ ጸብጸብ ዘቕረበት ሓላፊት ፋይናንስ ወይዘሮ ሩማና መሓመድ ብወገና፣ እቲ ዝድለ ዕብየት ከም ዘይተመዝገበ ብምጥቃስ፣ ኣብ መጻኢ ኣታዊታት ማሕበር ዓብዩ ጸላዊ ንክኸውን ኩሉ ኣባል ግቡኡ ከማልእ ኣተሓሳሲባ። ተሳተፍቲ ብወገኖም፣ ኣብ ምክፍፋል ፍርያት ውሽጢ ሃገር ዝኾነ ዓይነታት መስተ ዝረአ ምድንጓያት ንንጥፈታቶም ብኣሉታ ስለ ዝጸልዎ መፍትሒ ክናደየሉ ሓቲቶም። ጨንፈር ማሕበር ወሃብቲ ኣገልግሎት ቱሪዝም ዞባ ደቡብ ኣብ ንኡስ ዞባ ሰገነይቲ 49 ኣባላት ኣለውዎ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ሴኔጋል ተጠቃምነት ግዝኣት ፈረንሳ ዝነበራ ሃገራት ኣፍሪቃ ክግልገላሉ ንዝጸንሓ ሓበራዊ ባጤራ ከተቋርጾ ምዃና ኣፍሊጣ። 14 ሃገራት ኣፍሪቃ ነቲ ኣብ 1945 ዝቖመን ጽልዋ ፈረንሳ ዝጸንሖን ባጤራ ክጥቀማሉ ምጽንሐን ዝጠቐሰ መንግስቲ ሴኔጋል፣ ኣብ ቀረባ መጻኢ ደው ከም ዘብሎ ገሊጹ። እቲ ባጤራ መግዛእታዊ፣ ቁጠባውን ምምሕዳራውን ጽልዋታት ፈረንሳ ንምስራጽ እምበር፣ ኣብ ቁጠባ ሃገሩ ዝጥቀስ ኣበርክቶ ከም ዘይጸንሖ እዩ እቲ መንግስቲ ዝሕብር። ሴኔጋል ኣብ ግዝኣታ ዝጸንሐ መዓስከራት ፈረንሳ ክግዕዝ ብምውሳን፣ ኣማኢት ሰራዊት ናይታ ኤውሮጳዊት ሃገር ከም ዘውጽኣቶ ዝዝከር እዩ። ሃገራት ምዕራብ ኣፍሪቃ ክሳብ 2027 ሓድሽ ሓባራዊ ባጤራ ከሕትማ መደብ እኳ እንተጸንሐን፣ ክሰምራ ብዘይምኽኣለን ግዳ፣ እቲ መደብ ኣብቲ ዝተወጠነሉ ግዜ ክትግበር ከም ዘይክእል ይእመት። ማሊ፣ ኒጀርን ቡርኪና ፋሶን ዝርከበን ሃገራት ምዕራብ ኣፍሪቃ፣ ዳግመ መግዛእቲ ፈረንሳ ንምግታእ ምስታ ኤውሮጳዊት ሃገር ንዝጸንሐን ወተሃደራዊ፣ ጸጥታውን ባህላውን ዝምድናታት ክስርዛ ጸኒሐን እየን። ሰለስቴን ሃገራት ኣብ ዝሓለፈ ወርሒ መጋቢት ካብ ውድብ ተዛረብቲ ቋንቋ ፈረንሳ ከም ዝወጻ ኣይርሳዕን። ፈረንሳ ኣብ ዞባ ምዕራብ ኣፍሪቃ ከተካይዶ ዝጸንሐት ወተሃደራዊ ወፍሪ፣ ነቲ ዞባ ኣብ ጸጥታዊ ቅልውላው ከም ዝሸመሞ ምስቲ ከባቢ ቅርበት ዘለዎም ወገናት ይጠቕሱ። ኣሜሪካ ንፊሊፒንስ ልዕሊ 5.5 ቢልዮን ዶላር ዝዋገን F-16 ዝዓይነተን 20 ናይ ውግእ ነፈርቲ ክሸጠላ ወሲና። እተን ነፈርቲ ኣብ ቀረባ መጻኢ ንፊሊፒንስ ከም ዝርከባ ዝጠቐሰት ኣሜሪካ፣ ኣብ ምድንፋዕ ወተሃደራዊ ዓቕሚ እታ ሃገር ኣገዳሲ ተራ ከም ዝህልወን ኣሚታ። ኣሜሪካ እዚ ሓድሽ ስምምዕ ኣብ ዞባ ኤስያ ፓሲፊክ ንዘሎ ወተሃደራዊ ሚዛን ብኣሉታ ከም ዘይጸልዎ እኳ እንተሓበረት፣ ብጉዳይ እጀታ ኣብቲ ዞባ ተፈጢሩ ንዘሎ ወጥሪ ከኽርሮ ከም ዝኽእል ግና ብኣግኡ ይግለጽ። በዚ ጉዳይ ድማ ብጉዳይ ባሕሪ ደቡብ ቻይና ምስ ፊሊፒንስ ተፈሓፊሓ ዘላ ህዝባዊት ሪፓብሊክ ቻይና ነቲ ስምምዕ ብትሪ ትቃወሞ ኣላ። ኣሜሪካ ኣብ ፊሊፒንስ ንዘሎ ወተሃደራዊ መደበራታ ከተስፍሖን ኣብታ ኤስያዊት ሃገር ዘመናዊ ኣጽዋር ብቐዋምነት ክትተክልን ድሕሪ ምስምማዓ፣ ቻይና ተቃውሞኣ ከም ዝገለጸት ጸብጻባት የረድኡ። ኣሜሪካን ፊሊፒንስን ኣብ መወዳእታ ናይዚ ወርሒ እዚ ኣብ ግዝኣት ፊሊፒንስ ሓባራዊ ወተሃደራዊ ልምምድ ከካይዳ መደብ ከም ዘሎን ቻይና ንምዕባለታቱ ብዕቱብ ከም ትከታተሎን እዩ ዝቃላሕ ዘሎ። ፕሬዚደንት ሩስያ ቭላድሚር ፑቲን ቁጽሪ ኣባላት ሰራዊቱ ክብ ንምባል ኣብዚ ዓመት እዚ ካብ 18 ክሳብ 30 ዓመት ዝዕድሚኦም 160,000 መንእሰያት ክኽተቡ ምዃኖም ሓቢሩ። እቲ ኣሃዝ ሩስያ ድሕሪ 2011 ኣብ ሓደ ግዜ ናብ መሳርዕ ምክልኻላ ካብ ዝጸንበረቶ ሰራዊት እቲ ዝዓበየ ከም ዝኸውን እዩ ዝግለጽ ዘሎ። በዚ ሓድሽ ጻውዒት መሰረት ጠቕላላ ቁጽሪ ሰራዊት ሩስያ ናብ ኣስታት 2.4 ሚልዮን ክብ ከም ዝብል ተፈሊጡ ኣሎ። ሩስያ ኣብ ዝሓለፈ ዓመት 150,000 ሓደስቲ ኣባላት ናብ ሰራዊታ ከም ዝጸንበረት ኣይርሳዕን። ምስፍሕፋሕ ኪዳን ሰሜን ኣትላንቲክ ኔቶ ናብ ምብራቕ ኤውሮጳ ንሩስያ ወተሃደራዊ ዓቕማ ብመጠንን ዓይነትን ክብ ከተብል ከም ዝደፋፍኣ እዩ ዝጥቀስ። ሩስያን ህንድን ትማሊ 1 ሚያዝያ ዓመታዊ ሓባራዊ ልምምድ ሓይሊ ባሕሪ ጀሚረን። ዕላማ እዚ ኣብ ምብራቓዊ ማያት ህንዲ ዝካየድ ዘሎ ንሽዱሽተ መዓልታት ዝቕጽል ልምምድ ወተሃደራዊ ዝምድነን ብቐንዱ ከኣ ሽርክነት ኣሃዱታት ሓይሊ ባሕሪ ንምድንፋዕ ምዃኑ ተገሊጹ። ኣብዚ ናይ ሎሚ ዓመት ልምምድ ካብ ክልቲአን ሃገራት ኣሽሓት ወተሃደራትን ብርክት ዝበላ መራኽብን ይሳተፋ ምህላወን ተፈሊጡ። ካብ 2003 ዝጀመረ ሓባራዊ ልምምድ ሓይሊ ባሕሪ ሩስያን ህንድን ዓመታዊ እናሰፍሐ ክመጽእ ምጽንሑ ጸብጻባት የረድኡ። ወተሃደራዊ ዝምድና ክልቲአን ሃገራት ብዓይነትን መጠንን እናማዕበለ ይመጽእ ከም ዘሎ ዝፍለጥ ኮይኑ፣ ህንዲ ካብ ሩስያ ንእትሽምቶ መጠን ኣጽዋር ክብ ኣቢላቶ ከም ዘላ ይግለጽ። ብደረጃ ዓለም ገዚፍ ዕድጊ ኣጽዋር ካብ ዝገብራ ሃገራት ዝኾነት ህንዲ ዝዓበየ ክፋሉ ካብ ሩስያ ከም እትሽምቶ ይፍለጥ። መንግስቲ ጀርመን ንዩክሬን 12 ቢልዮን ዶላር ዝዋግኡ ተወሳኺ ወተሃደራዊ ሓገዝ ከም ዝልእኽ ኣፍሊጡ። እዚ ዘመናዊ ሚሳይላትን ጸረ ሚሳይላትን ዘጠቓልል ደገፍ ኣብ ቀረባ መጻኢ ክለኣኽ ምዃኑ እዮም ሰብ መዚ ጀርመን ገሊጾም። እዚ ሓድሽ ደገፍ ሃገራት ኤውሮጳ ኲናት ዩክሬን ብሰላም ንምዕራፍ ድሌት ይኹን ተበግሶ ከም ዘይብለን ዘነጽር ምዃኑ ሚኒስትሪ ጉዳያት ወጻኢ ሩስያ ወቒሱ ኣሎ። ጀርመን ንኣሜሪካ ተኸቲላ ንዩክሬን ዝዓበየ ወተሃደራዊ ደገፍ ካብ ዝገብራ ኣባል ሃገራት ኪዳን ሰሜን ኣትላንቲክ ኔቶ ምዃና ጸብጻባት የረድኡ። ምምሕዳር ፕሬዚደንት ዶናልድ ትራምፕ ኲናት ዩክሬን ብሰላም ንምዕራፍ ምስ ሩስያን ዩክሬንን ዝርርብ ጀሚሩ እኳ እንተሎ፣ ሃገራት ኤውሮጳ ግና ነቲ ተበግሶ ንድሕሪት ዝጎትት ስጉምትታት ይወስዳ ምህላወን ናይ ቀረባ ተዓዘብቲ ይጠቕሱ። ብሪጣንያ ኣብ ትሕቲኣ ንዘለዋ ደሴታት ቻጎስ ክትመልስ ዝበጽሓቶ ስምምዕ ክትትግብር መንግስቲ ሞሪሸስ ጸዊዑ። ብሪጣንያ ነተን ደሴታት ንሞሪሸስ ከተረክብ ከም ተሰማምዐት እንተኾነ ግና ተግባራውነት ናይቲ ስምምዕ ተደናጉዩ ከም ዘሎ እዩ መንግስቲ ሞሪሸስ ዝወቅስ። መንግስቲ ብሪጣንያ ነቲ ኣብ ዝሓለፈ ዓመት ዝኣተዎ ስምምዕ ንምትግባር ከም ዝሰርሕ እዩ ክገልጽ ጸኒሑ። ይኹን እምበር ኣሜሪካን ብሪጣንያን ኣብተን ደሴታት ንዘሎ መዓስከራተን ከም ዘየግዕዛ ይሕብራ ስለ ዘለዋ ተግባራውነት ናይቲ ስምምዕ ምሉእ ከም ዘይከውን ክኢላታት ይሕብሩ። ብሪጣንያ ኣብ 1960ታት ንነበርቲ ናይተን ደሴታት ብምብራር ነተን ደሴታት ኣብ ትሕቲ ቁጽጽራ ከም ዘእተወተን ዝፍለጥ እዩ። ውድብ ሕቡራት ሃገራት እተን ደሴታት ንሞሪሸስ ክርከባ ተደጋጋሚ ጻውዒት ከቕርብ ጸኒሑ ኣሎ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ደቡብ ሱዳን ሳልቫ ኪር ማያርዲት መልእኽቲ ሰዲዱ። ኣብ ከተማ ከረን ኣብ መስመር ረሳሕ ፈሳሲ ዝጸንሐ ጸገማት ንምፍታሕ ዝተጀመረ ስራሕ ቀዳማይ ገጹ ተዛዚሙ። ኣብ ምምሕዳር ከባቢ ሊባን ንኡስ ዞባ ሎጎ ዓንሰባ ዝጸንሐ ጸገም ዝስተ ማይ ንምቅላል ሓዳስ ዲጋ ትህነጽ ኣላ። ሴኔጋል ተጠቃምነት ግዝኣት ፈረንሳ ዝነበራ ሃገራት ኣፍሪቃ ክግልገላሉ ንዝጸንሓ ሓባራዊ ባጤራ ከተቋርጾ ምዃና ሓቢራ። ኣሜሪካ ንፊሊፒንስ ልዕሊ 5.5 ቢልዮን ዶላር ዝዋገን 20 ናይ ውግእ ነፈርቲ ክትሸጠላ ወሲና። ፕሬዚደንት ሩስያ ቭላድሚር ፑቲን ቁጽሪ ኣባላት ሰራዊቱ ክብ ንምባል 160,000 መንእሰያት ክኽተቡ ምዃኖም ሓቢሩ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ዝተረፉ መደባትና ሰላም።